በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ ዝራ እግዚአብሔር አምላክ ከመይቀኒኹም ከመይመጽኢኹም ከመያልኹም አሜን ኩሉ ዝኽእል እግዚአብሔር አምላክና በአምላኩ ዝተመስገነ ይሁን። እሺ ቅድሚ መደብ ጅማርና ቦታ አሁን ስለዘለና ክልተ ሲለዜ ክትቀበልና ማለት እዩ። ደቂ አንስትዮ አዴታት በዛ ፀጋሚ ሲለ ትቀሚና ደቂ ተባዕትዮ ካልእዚኣ ማለት እዩ። በጣም ጊዜ ካየድ መደብ ኩላትና ብሆነ ካታተሎ ያ አብዚያ ተባለ ዘለና ጊዜ እተናብ ድሕሪት ዘለኹም ናብዚ ቀረብ ስሜት ኣብ ደገ ዘለኹም ከዓ እትወቱ በላ ማለት እዩ። እኩል ቦታ ኣለና ኣብዚ በስና እቶም ብድሓር ዝመፁ ንዓና ሪኦምታን ኣብቲ ድሕሪና ኮፍ ክብሉ إذا قد ميزلنا ملانا ملانا نخد تحيث كعب إذا متصلنا ملانا هاي مالتي الشعراء بسم آب وولد ومنفس قدوس أحد أملاك آمين. برقامية كم يسألنا كم يمسينا كم يهلنا آمين. كل زخر እግዚአብሔር አምላክና وعلى أملاك زغبرنا استمسكنا نهون برقامية قدوس እግዚአብሔር አምላክና كاورحون كاقربان أكيبو أبزو قدس زغنا بيتو أبزيئو نتو قدس زغنا برغتو قعدلنا نموتاتشي قدس دنگل مريم برغت كنساتف عامتاوي بعلا كنخبر زفقدلنا እግዚአብሔር አምላክና ክብር ምስጋና ይብጻሕዮ ክብር ምስጋና ይብጻሕዮ ከመውን አክሊት ምክዕትና ጀማሪ ድሕነትና ዝኮነት እመቤታችን ቅድስት ድንግል ማርያም እግዚአብሔር አምላክ ብዝሃባ ክብርን ማዕረግን ዝኸበረትን ዝተመስገነትን ትኹን። ኩሎም ቅዱሳን ጻድቃን ሰማዕታት ደናግል መነኮሳት ዝኸበሩን ዝተመስገኑን ይኹኑ። በረኸቶም ረድኤቶም ድማ ምስ ኩላትና ህዝበ ክርስቲያን ይኹን። እሺ ንግደትና ንቤተ ኢየሩሳሌም ግብረና እግዚአብሔር አምላክ ንብሓቂ እግዚአብሔር አምላክና ፈቂድልና ኣብዚ ቤት እዚ ተረኺብና ነቲ ዘሎ በረኸት ተሳቲፍና ንከይድ ፈቂድልና እሞ ድጋሚ እግዚአብሔር አምላክና ክብርን ምስጋናን ይኹኑ። መደብና ድማ ሰላም ጀሚሩ ሰላም ክፈፅመና ቅዱስ ዋህድ እግዚአብሔር አምላክ ይኹነልና። እሺ ካብዚ ምቕፃል ደቂ ህፃናት መዝሙር ተቕረቡልና ክሳብ ስሙ ዝዳለው ንኣብ መዝሙር እግዚአብሔር አምላክ ንቅዱሳን ጻድቃን ነቢያት ኣቦታትና ጉባኤኦም ከም ዝባረኸሎም ኣብ ማእኸልና ተረኺቡ ድማ ጉባኤና ክባረኸልና ነዚ ጉባኤና ባረኮ ጎይታና ትብል መዝሙር ምስ ሰዳይ ስልጣን ሓቢርና ኣሚንና ብሕብረት ንዘምር። ነዚ ጉባኤና ባሪኮ ጎይታና ነዚ ጉባኤና ባሪኮ ጎይታና ሰላሚካ ፍቕሪካ ሎሚነ
ሰላም ይብቃ ብቕኒ ሎሚን ቁላታ ሰላም ይብቃ ብቕኒ ይብቃ ቁላታ ሰላም ይብቃ ብቕኒ ሎሚን ቁላታ ሰላም ናይራም ናይ መንፈስ ቅዱስ ሰላም ናያ ናይ መንፈስ ቅዱስ ይሕደረና ብመስቀሉ ናይ ክርስቶስ ፍቕሪ ይሕደረና ብመስቀሉ ናይ ማርያም ፍቕሪ ይሕደረና ብመስቀሉ ናይ ክርስቶስ ፍቕሪ ይሕደረና ብመስቀሉ ናይ ማርያም ፍቕሪ ናባኻኽን ለዓቆላታ ናባኻኽን ጽድቂ ለዓቆላታ ወጎይታና ስደደና መንፈስ ቅዱስካ ወጎይታና ስደደና መንፈስ ቅዱስካ ወጎይታና መንፈስ ቅዱስካ ወጎይታና ስደደና መንፈስ ሻራይ ካዝ ወጻል እንዲሁም ዘለና ደቀ ህፃናት ሰለስተ መዝሙር ተቐርቡልና ብዕልልታን ጣዕይትን ምስኦም ኮይና ነሰንዩ እግዚአብሔር ይመስገን
አሜን። ስለ መዝሙሩ እግዚአብሔር አምላክና ስለበለ ተመስገን ይሁን። ለቀና ህፃናት ድማ ዝማሬ ባርክ ይስማዓልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። የታቦተ ስብሐት ስሙ እግዚአብሔር አምላክ ነው። ጊዜው ሁሉ ሰዓት ደቀና ህፃናት ዝማሬ መላእክት ይስማዓልና ዝማሬ መላእክት ይስማዓልና እግዚአብሔር ይመስገን ናብ ዝዕለት እዚ ይብፃሕና ነበሩ መዝሙር ክዝሙርና ፀኒሖም ደቀና ማለት እዩ ናይ ባሕቂ ናብ ዝዕለት እዚ ክንሳተፍ ዝብፃሕና ብድጋሚ እግዚአብሔር አምላክና ክብሪ ምስጋና ይብፃሕ እዩ ሐዋርያ ቅዱስ ጳውሎስ እንታይ ይብል ስለቲ ዘይነገር ውበቱ እግዚአብሔር ይመስገን ይብለና ስለቲ ዘይነገር ውበቱ እግዚአብሔር ይመስገን እግዚአብሔር ውበታት ኩሉ ጊዜ نتنعى زجبرنا قصيرنا إنه ودنا مالتي تزارينا هون إنه وزحنينا نجربين كافت زجابير زجبرنا وعلت كافت زجابير ذهبنا وعلت نحنا كنا مسؤولين زجبا أن حدا أبز السفرازي أبز علت الزي أزوات عزم نركبنا مالتي أزوات عزم نركب زفنا ناتنا البيت ناتنا توفينا ترايزي كنا إثنحنا ندليو إثنحنا نحسو እግዚአብሔር አምላክ ታይስለስ ገበሬ ማለት ነው ለተሐሳብና ከስምሮ ናተፈቃድ ስለዝሆነ ማለት ነው ስለዚህ እግዚአብሔር ዝገበረና ሓንቲ በዛዓለት እዚ አንተ ተላይና አብዝ ቤት እዚ መጽኢና አብዝ ስፍራ እዚ መጽኢና ናይ መውታችን ቅድስት ድንግል ማርያም ታይንገብር ማለት ነው በረኸት ክርስቶስ ዝገበረና እግዚአብሔር ስለዝሆነ ከንቱ ጳውሎስ ታይሎ ስለተ ዘይነገር ውበቱ እግዚአብሔር አምላክ ምስጋና ይብጻሕ ይልሞ ስለዚህ ሁሉ ዝገበረና አዝመጽና በረኸት ክንሳተፍ ዝፈቀደልና በድጋሜ እግዚአብሔር አምላክና ክብር ምስጋና ይብጻሕዮ አፍታ ከላይ ተካንታይ ሳልሰይ እንታይ ነው ዘሚሩ ለህፃናት የፍቀረሙ አምላክ ምሽ ማቴዎስ ወንጌል ኮን ዘለው ከምዚ ህፃን ተዘይኮንኩም ተክትኮን ይትቆል ነው ለመንግስት አምላክ ከተአተው አይትቆል ነው እጅና እትና ህፃንነት ጊዜ ሐሊፍና ኢና ምሽ ሐሊፍና ኢና ናው ክንብለስ ንግል كل ملا سين نغلينا نغلينا ويكون كنا نبر نغلا نغل كم تمسعنا نغلينا مش نغل بر سلمتها بيت عزيزنا كم زول مسعنا تزيكمكم لمن قست أملاك كثير وقت ورسوا عايز يقولون يهم يعني مش حجنتهم كنت زوج حجز مرسل حسانات ويتبغي تحجز وزن ولا حسان تعطي زنورو نتي علمنا الحسان زي حرفه نعم ترى يكون التزاز دير مالتي تدومني يتوز حرف قدام تكون يومه كم تحسان زنت زيكمكم من قست أملاك عايز ورسوا عنيكم زبل تزاز مستزارة بويتها يتوز علم الحسان زنورو خير نتي نفتنا الحسان علمه تمارسهم كل رأي كل اليوم كل بويتها كم تحسان زنت زيكمكم من قست أملاك فتصيب تريوات كل اليوم إلى التربية مالتي حسان كم تفلت كل زين يتمثالي بعدمه زي كونه بلبي مالتي إذا كم حسانات زيكمكم من قست أملاك تورسوا أيتقولون يهم زواده كم ناي حسان لبن تلا زي روكم كينو لما قست زيارة أملاك تورسوا أيتقولون يهم اسم مالتي الحسان انتايلو تلا لنا حسان نصحي كفيت كله ولا ترينايو زودقا قوم ده لو كنا كل يوم تيزقبر لا تصاوته ده ويز غير ناس قوم مالتي هناك أمر بس فوت أنا جولا حدث لزيه كله مالتي حجنا أكمل قوم الله بارك له تقوم تبعين زلوا إذا أنا كونوا الناس غير من قصدي أبيها كم صحنا زين كإل حياتي مالتي سلزي كم تحسان نص سخنة كم تحسان كفاءة زي فلت كم تحسان تنقل زي فلت كم تحسان نسب كونوا زي فتن لبناتنا هذيك سبات كأنك هم كلهم مالتي كم تحسان كخون علو جن
بمنتهي كمسان كون زلو وفي حاتيان زي مقبار ده أمبر بس المقبار دي تكون له مالتي عزيو زلعلة كون له وطي ونحنا مالتي ስለዚህ መንግስት አምላክ ዘወረስ ከም ህፃን ተዘይኮይኑ ወርሰ ዝኽእል ሓደ የለና ብሎ ደቀና ህፃናት እግዚአብሔር ንህፃናት ይፍቅሮም ይዳውሉ ዝምርና ጸኒሕሞ ከምቲ ህፃናት ገር ዝመሰለሎም ቆይታ ልብና ህፃናት ይቦ ነታት መጽእ ኩላትና ንጽብያ መንግስት እግዚአብሔር አምላክ ድማ ከምኡ ኮይና ክንወርስ ናይ እግዚአብሔር አምላክ ቅዱስ ፈቃዱ ይሁነልና እሺ ካብዚ ቀጽልና ምስቲ ዘለና ሕጽረት ጊዜ ቆርብታ ነቢና ጀምርና መስለኒ ናይ ሓባር መዝሙር ኣለና እቲ ማይነረው ይብሉ ተዳመጽኩም ኣለኩም ተዳለውኩም ክሳብ ህፃናት ኣለውራኻላይ ክፋል ማለት ይዝምሩ እዛ መጭቅ ዝወርጽና ዝረአናዮም ካብ 7 ክሳብ 10 ሓደ ዝዕድሚኦም ህፃናት ዝምርና ጸኒሖም ካብ 11 ክሳብ 15 ኻ ሕጂ መዝሙር ከቕርቡልና ማለት እዩ እቶም ብድሕሪት ዝመፁ ከዓ ናይ ነረው ይብሉ ናይ ሓባር መዝሙር ተሰዲድና ነይሩ ኩላትና ተዳሊና ንጽናሕ ብሓባር ክንዝምር ኢና ማለት እዩ ስለዚ ህፃናት ክሳብ ዝወፁ ሓንቲ ነዋሕ መዝሙር ስም ክፀውዕ ትብል ብስም ስላሴ ስልጣን ሓቢርና ንኣሚና ብሕብረት ንዝምር ስምኪ ፀዊዐ መዓዝ ሓፊረ ማርያም ኢለ ኣበ ወዲቐ ስምኪ እዩ እሞ ስምኪ ኮይንኒ እነሆ ምስጋና ይተቐበልኒ ስምኪ ፀዊዐ መዓዝ ሓፊረ ማርያም ኢለ ኣበ ወዲቐ ስምኪ እዩ እሞ ስምኪ ኮይንኒ እነሆ ምስጋና ይተቐበልኒ ስምኪ ፀዊዐ መዓዝ ሓፊረ ማርያም ኢለ ኣበ ወዲቐ ስምኪ እዩ እሞ ስምኪ ኮይንኒ እነሆ ምስጋና ይተቐበልኒ ስምኪ ፀዊዐ መዓዝ ሓፊረ ማርያም ኢለ ኣበ ወዲቐ ስምኪ እዩ እሞ ስምኪ ኮይንኒ እነሆ ምስጋና ይተቐበልኒ ጸላይ መጺኡ ክሳብየኒ ንብዙሕ ዘመን ከሸግረኒ ሰይጣን ማሪኹ ክሳብየኒ ወላዲት ኣምላኽ ኣደላትኒ ናይ ድውሃት ኣደ ናይ ፍቕሪ ራያ ናይ ደቆት ዘራይ ድንግል ንሳያ ሓጥእ ኸላስ ኣይትንቐንን ንዓዓ ሒዘስ ገለይከውን ስምኪ ፀዊዐ መዓዝ ማርያም ኢለ ኣበ ወዲቐ ስምኪ እዩ እሞ ስምኪ ኮይንኒ እነሆ ምስጋና ተቐበልኒ መርዓ ምስ ኮነ ሰብ ምስ መልአ ዝቕረብ ሽሻይ ምስ ተወድአ እንታይ ከቕርብ ኢሉ ክሽገር ናፊ ሒዙ እስክናይ ሓበረ ጎይታ ሰሚዖ ንድማኖኺ ባህና በሎ ትልራየኺ ነቲ ጽሩይ ማይ ብተኣምራት ወይኒ ገበሮ ብገሃድነት ስምኪ ፀዊዐ መዓዝ ሓፊረ ማርያም ኢለ ኣበ ወዲቐ ስምኪ እዩ እሞ ስምኪ ኮይንኒ እነሆ ምስጋና ተቐበል በዓልቲ ግርማ ክዳን ጎይታ ምኽንያት ምድሓን ናይ ኣዳም ተስፋ ስንክፈ ጽውዕ ጊዜ ሓዘነ
እግዚአብሔር ሰማይ በለነ አምላኬ ይመስገን ዕድል አለኒ ወላዲተ አምላክ አደላትኒ ስንቴ ፀዊዐ መዓት ማርያም ኢለ አበ ወዲቀ ስንኬ እሞ ስንኬ ኮይንኒ እነሆ ምስጋና ጸላይ መሲሁ ጸላይ መሲሁ ክቃወመኒ ንብዙሕ ዘመን ከሸግረኒ ሰይጣን ማሪኹ ከሳቅየኒ ወላዲተ አምላክ ናይ ንውሃት ዓደ ናይ ፍቕሪ ራያ ናይ ልዑል ዘራይ ድንግል ንሳያ ሓጥእ ኻይላ ኣይትንቐንን ንዓዓ ሒዘስ ገለከውን ስንኬ ፀዊዐ መዓት ረፊቐ ማርያም ኢለ አበ ወዲቀ ስንኬ እሞ ስንኬ ኮይንኒ እነሆ ምስጋና ተቀበለኒ ስንኬ ፀዊዐ መዓት ማርያም ኢለ አበ ወዲቀ ስንኬ እሞ ስንኬ ኮይንኒ እነሆ ምስጋና ተቀበለኒ እነሆ ምስጋና ተቀበለኒ እነሆ ምስጋና ተቀበለኒ الشعراي عجزما كانتم كزمر صنعو قرب كل زمر بعجبه مالتي سنات دقنا سلسته مزمور تقربنا
ቅዱሳን አባታት መሪጾ ሞቴ
ዝማሬ መላእክት ይስማዓልና ዝማሬ መላእክት ይስማዓልና እሺ ስብሐት ለእግዚአብሔር ወለወላዲቱ አሜን ተወሰነ شيء بالجامعة لكن أنا زماري ملاك يسمعنا እግዚአብሔር አምላክ ማርያም ይቀበለላ እንት መጻዘለ ሐጂ ወልክን ጽናሕነን በዛ ሲነዚ አለቃ አስተዮን እንዴታት ይምናልና ማለት ነው ናቢያት ሲገርት ጽፎኔሩ ትምህርት ስለዘለናቺ ኩላትና ተዘዋብ ትምህርት ተጣ ወቦ ተኸተልና ህይወትና ሆን ዝቆወል ኢዝናን ከልመታ አዝቅሚት ቀሪና ተፋቲና ዝበለጸይ ማለት ነው ብዙ ቦታ ለናዝማት أو نسينا كلنا معلم حرك كابز قصينا تيوم كاب نروي برز مزاحم بحوالك الزمر مزمور تسير لكم يوم حوال مزمور مثلا تلاقي مصلحه كسب تدارو حتى أمام خروطينا سنصحف مالتي حوالنا سنصحف سنصحف أولنا سنصحفنا أولنا تيوم كانت محاولات تلاقي مصلحه مزمور تقرأوا نحريو مالتي شيء كسر حنت حصل مزمور ماله أي مرس كنا كمل سنة حنتي حصل مزمور كاب بوعي جدنا شكونا جل مزمور سلاسل جدنا مرات Chidane chigwane merate lehate abezane chidane chigwane lehate tesfane chidane chigwane lehate abezane chidane chigwane lehate tesfane chidane chigwane chidane chigwane chidane chigwane chidane merate chidane chigwane chidane chigwane chidane merate lehate abezane chidane chigwane lehate atesane chidane chigwane lehate abezane chidane chigwane lehate atesane chidane chigwane chidane chigwane chidane chigwane chidane merate chidane chigwane chidane chigwane chidane merate
ችላና ምሳሌ ይሆን ቅድስት ድንግል ማርያም ችላል ከትሆን ጊዜ ንፈልጦ ችላናትኪ ምሳሌ ይሆን ችላና ፍቅር ወድቂ ምሳሌ ይሆን ነው ዝመርጸለና እግዚአብሔር አምላክ አፍናን ወዳታ ለሞታችን ቅድስት ድንግል ማርያም ዛባችንን ነር ማለት ነው እትችላን ዛባ ኢናኻ ኃጢአተኛታት ተስፋ ዝኾነ ኃጢአተኛታት ቤዛ ዝኾነ ነበላ ዝምሮ ጸኒሕና ማለት እዩ እቲ ተስፋ ንኃጢአተኛታት ተባሂሉ ዘሎ ንኣቦና ኣዳም እቲ ቀዳማይ ካብ እግዚአብሔር ኣምላኽ ምስ ተፈለየ ኃጢአት ምስ ገበረ እግዚአብሔር ኣምላኽ ንኣዳም እንታይ ዝብል ተስፋ ወይ ቃል ይህቦ ነይሩ ካብ ጓልካ ተገብረ ተወሊደ ክትሕነከ ዝብል ተስፋ ይህቦ ነይሩ ስለዚ ንሓጣን እንታይ ኮኖም ተስፋ ዝኾነ ናይ እመቤታችን ቅድስት ድንግል ማርያም ንኣቦና ኣዳም እንታይ ስለዝገበረሉ ማለት እዩ እመቤታችን ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍስ ወሲዱ ተወሊዱ ንኣዳም እንታይ ገብሮ ክድሕኖ እግዚአብሔር ኣምላኽ እንታይ ኣትሉ ነይሩ ቃል ኣትሉ ኪዳን ኣትሉ ስለዝነበረ እዚ ኪዳን እዚ ነቶም ኃጢአተኛታት ኣዳም ኣብ ኃጢአት ምስ ወደቐ ተስፋ ዝኾኖ ቤዛ ዝኾኖ ካብኣ ተወሊዱ እቲ ተስፋ ተዋሂቡ ዝነበረ ወመንገዲ ናይ እመቤታችን ቅድስት ድንግል ማርያም ዝኾነ ማለት እዩ ቤዛ ዝኾነ ማለት እዩ እቲ ተስፋ ተባሂሉ ዘሎ ከዓ እቶም ንሕና ዘለና ሕጂ እግዚአብሔር አምላክ ለእመቤታችን ቅድስት ድንግል ማርያም እንታይ ኢልዋ ዘገብረ ተስካርቺ ወፀወ ስምቺ ሕይወት ዘለዓለም ይኸዩ ዝኽርኽ ዝገበረ ተስካርኪ ዝገበረ ብስምኪ እንታይ ዝገበረ ቤተ እግዚአብሔር ወይ ከዓ ቤተ ክርስቲያን ዝሃነፀ ዘበለ ብስምኪ ናብ ቤትኪ መፅኡ ዝተሳለመ ኣነ እንታይ ገብረ ክምኽረ ዝብል ናይ ተስፋ ወይ ከዓ ናይ ምሕረት ቃል ከዓ ለእመቤታችን ቅድስት ድንግል ማርያም ከዓ ኣትየላ እዩ ማለት እዩ ስለዚህ ነዚ ቃል ኪዳን እዚ ኣሚንና ኢና እምበር ነዚ በዓል እዚ ከነውዕሎ ዝምደብና ከምኡውን ኣብዚ በዓል እዚ ተመዲቡ ዘሎ ክነሳተፍ ዝመፀና እሞ ናይ እመቤታችን ቅድስት ድንግል ማርያም ክብነት ቀዳማይ ኣዳም ካብቲ ዝነበረ ኃጢአት ንኽልል እግዚአብሔር ኣብኣ ሓዲሩ ተወሊዱ ካብቲ ዝነበሮ በደል ነፃ ዘውፅኦ ንዓና ድማ እቲ ኩሉ ዘሎ በደልና ሽግርና መከራና እመቤታችን ቅድስት ድንግል ማርያም ነተዋሂባ ዘሎ ተስፋ ኣብ ጎንና ኮይና ካብ ኩሉ ነገር ተውፃእና እሺ ካብ ዝቐፂልና ስነ ጽሑፍ እዩ ዘለና ናብ ዋዕላ ስነ ጽሑፍ ከብሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ ካብ ፍጥረት ሒዙ ብዝኾነ ይኹን ኣይረኸሰትን ወይ ረኩሰት በምንትኒ እንተፈጠራ ሃይማኖተ አበው ዘተወልቆስ ምዕራፍ 54 ቁጥር 22 ነቢየ እግዚአብሔር ኢሳይያስ ምስጢር ነገረ ድሕነት ተገሊጹሉ ዝሓለፈን ዘሎን ዝመጽእን ኣከናዚቡ ክናገር ከሎ ወሰብኣኮ እግዚአብሔር ዘኣትረፈ ለነ ዘርአ ከመ ሰዶም ኮነ ወከመ ገሞራ መሰልነ እግዚአብሔር ጎይታ ሰራዊት ሒደት ዘርኢ እንተዘይሓድግናስ ከም ሰዶም ኮና ንጎሞራ መሰልና ነርና እዚ ድማ ፍጻሜኡ ንቅድስት ድንግል ማርያም ዝተነገረ ትንቢት እዩ ከምኡውን ብዘይ ሻሙኤል ደረቕ ትንቢት ክናገር ከሎ ስለዚ ጎይታ ባዕሉ ምልክት ክህበኩም እዩ እንሆ ድንግል ክትፀንስ ወዲ ክትወልድ ስሙን አማኑኤል ኢላ ክትሰምይ ስለዚ በዓል ነቢ ኢሳይያስ ኣብታ ጥንተ ኣብሶ ፈፂሙ ዘይበፅሓ ቅድስት ድንግል ማርያም ተስፋይ ይገብሩ ነበር ለዚ እግዚአብሔር ዘርኢ እንተዘይገድፈልናስ እንተዘይገድፈልና ነይሩ እግዝእትነ ማርያም ካብ ኣዳማዊ ርስሓት ገና ብንቡኡ ምስቲ ኮይና ዝተዳለወት ጥንተ መድሃኒት ደቂ ሰባት ጥንት ማለት መጀመርታ ሱር መሰረት መለገሲ ኣርካቢ መርከቢ ምክንያት ማለት እዩ ኣብሶ ማለት በደል ኃጢአት አበሳ ማለት ከሆነ ከሎ ጥንተ አብሶ ማለት ድማ ቀዳማይ ወይ ጥንታዊ አበሳ ማለት ነው እዚ ጥንተ አብሶ እዚ ካብ አዳም አትሒዙ ብዘይካ ንቅድስት ድንግል ማርያም ናብ ኩሎም
ሰባት ማዕባለት ነበር ድንግል በክልኤን አይዝኾነት ቅድስት ድንግል ማርያም ክብሪ ልዕልና ሕልና ወዲ ሰብ ሓሲቡ ክበፅሖ ኣይክድን ነቲ ሰማይን ምድርን ባሕርን የብስን ሰብን መላእክትን እንስሳን አራዊትን አዕዋፍን ለመምታን በሐበሻ ዝርአን ዘይርአን ዝፈጠረ አምላክ በድንግልና ጸኒሳ በድንግልና ዝወለደት ቅድስት ድንግል ማርያም ካብ አዳም ዝመሓላለፍ ጥንተ አብሶ ዘይረኸባ መርገመ ስጋ መርገመ ነፍሲ ዘይብላ ንጽሕቲ ዘድያ ካብ ያጨብን ሃናን ቅድሚ ውላዳ ንሕልና አምላክ ሓሲባ ነበረት እግዝእትነ ማርያም ነበረት ቅድሚ ዓለም ንሕልና አምላክ ኣብ ልማድ ሰብን ኣብ ሕልና ደቂ አዳምን ካብ ዝበፅሓን ዝመፅእን ስጋዊ ፍቃድ ዝተሓለወትን ዝተፈለየትን ንጽሕቲ ንጹሓን ዝተወሳን ጥበበኛ ሰሎሞን እውን ክገልጽ ከሎ ኣብ ትንቢቱ ኣትፍትንተይ ጽብቕቲ ኢኺ ሕፍቲ እውን የብልክን ይብሏል። መኃልየ 4:7 ቅድስት ድንግል ማርያም በቲ ኣብ አዳም ዙፋን እግዚአብሔር ዝኸውን ቅዱስ ገብርኤል መልአክ ምልዕተ ጸጋ ደስ ይበልኪ ተሓጐሲ ተባሂላ ዝተመስገነት ካብ ጥንቲ ጀሚራ ቅድስተ ቅዱሳን ብምዃና ምሕደሪ ንክትከውን ኣቐዲሙ እግዚአብሔር ስለ ዝመረፃ እዩ። ካብ ኩለን አንስቲ ፈልዩ ብድንግልና ንክትወልዶ ዝመረፃን ዘብቅዓን ከዓ ንጽህናን ቅድስናን ድንግልና እዩ። ቅድስት ድንግል ማርያም ብስጋዊ ድንግልና ጥራይ ዘይኮነ ብሕልናውን ድንግል እያ። ስለዚ ከዓ ድንግልተ ስጋ ወህሊና እናተባህለት ክትውደስ ትነብር። እግዚአብሔር አምላክ ንሕነት ዓለም ሰብ ኣብ ዝኾነሉ ካብ ስጋ ስጋ ካብ ነፍሳ ነፍሲ ወሲዱ ተዋሂዱ ንክወለደላ ቅድሚ ዓለም ምፍጣሩ ኣብ ሕልኑ ዝነበረት ቅድስት ድንግል ስለ ዝኾነት መርገመ ስጋ መርገመ ነፍስን ናይ አዳም ዘይበፅሓ ካብ ሊቃውንት ቤተክርስቲያን ማለት ኣብ ሃይማኖት አበው ኣብ ካልኦት ጥንታውያን መፅሓፍትን ቤተክርስቲያን ንጽህናን ቅድስናን ድንግልናን ካብ ምግላጽ ንውዳስን ሓሊፎም አዳማዊ ሓጢአት ነይርዋ ዝብል ፈፂሙና ንኣብነት ቅዳሴ ኣፀሓፈ ኣባ ሕርያቆስ ኣብ ቅዳሴ ማርያም እግዚአብሔር ኣብ ንጽህና ክርእዩ ንገብርኤል ዝበሃል ብርሃናዊ መልአክ ናባኺ ክመጽእ ሓይሊ እውን ክጋርደክ እዩ በለኪ ኣብዚ ክስተውዓል ዘለዎ እግዚአብሔር ኣብ ንጽህና ምስ ረኣየ ነቲ ቀዳማይን ካልኣይን ዘይብሉ ዝፈተወ ወዱ ናባኺ ለኣኸ በለንበር ጥንተ ኣቦሶ ምስ ረኣየ ዝብል ቃል ኣይተጻሕፈ ውዳሴ ኣፀሓፈ ትሰፍሬ እውን እግዚአብሔር ኣብ ሰማይ ኮይኑ ረኣየ ጠመተ ግናኸ ከማኽ ስለ ዘይረኸበ ንወዱ ናባኺ ለኣኾኖ ካባኺ ካብ ስጋኺ ስጋ ካብ ነፍስኺ ነፍሲ ወሰደ ፍጹም አምላክ ፍጹም ሰው እዩ። ቅዳሴ ማርያም ዘለው ነታ ንጽሕቲ ብስጋን ብሕልናን ዝኾነት ቅድስት ድንግል ማርያም ድማ እዩ መመኪሕትና አክሊልና መሰረት ንጽሕናና ዝባ አክሊለ ምትሄነ ወቀዳሚተ መድኃኒትነ ወመሰረተ ንጽሕነ ኮነ በማርያም ቅዳሴ ማርያም መሰለሽ ቅድስት ድንግል ማርያም ካብ አዳም ትመሓላለፍ ጥንተ አብሶ እንተዝነብራ ቅዱስ ገብርኤል መልአክ ንስኺ ካብ አንስቲ ተፈሪኺ ዝተባረኽቲ ክብላ ኣይተረኽባ። ምክንያቱ ሓጢአት ዘለዎ ሰብ ብሩኽ ኣይበሃልን። ኣዴና ቅድስት ድንግል ማርያም ግና ቅድስተ ቅዱሳን ንጽሕተ ንጹሓን ብምዃና ካብ አንስቲ ተፈሪኺ ዝተባረኽቲ ኢኺ እናተባህለት ብቅዱሳን መላእክቲ ክትምስገን ትነግር ኣላ። ቅዱስ ያሬድ እውን ማርያም ተሃቱ ውስተ ከርሰ ለአዳም ከመባህሪ ጻዕዳ ማርያም ሲ ከም ጻዕዳ ዕንቂ ኣብ ከርሰ አዳም ኮይና ተበርህ ነበረት። ኣብ ሃይማኖት አበው እውን ከም ዝብል ኣሎ ወሰማያ ለእግዝእትነ ማርያም ድንግል ወላዲቶ ወፂኦ እምከርሳ እንዘ ድንግል ይእቲ ወኢረኩሰት ለምንትኒ እንዘፈጠራ ድንግል ምህልናሃ ወድንግል እስጋ በድንግልና ባባ ተወልደ አደይ ከዓ በላ ካብ ዝፈጥራ አትሒዙ ብዝኾነ ይኹን ኣይረኸሰትን። ሃይማኖት አበው 53:22 ብምባል ቅዱሳን አበው ገሊፆምዎ ይርከቡ።
ወሰወረከበ ስጋሃ ቅዱስ ለዛቲ ድንግል ወነፍሳ ቅድስት ተጠረበቱ መቅደስ ወጡ ነፍስ ንጽሕት ስጋን ንጽሕት ነፍሳን ምስለኸበ ነፍስ ዘለዎ ስጋ ህወሓት ፈጠረ ክብል ድማ ኣብ ምዕራፍ 66 ደጊሙ የብሎ ቅዱሳን ጻፎት እዚ ቃል እዚ የማነ ጸጋም ዘየብል እኹል ምስክር ኣብ ቤተ ክርስቲያንና ዝትረኽ ሓደ ታሪክ ኣሎ ሰሎሞን ድሕሪ ብዙሕ ኃጢአት ውስጣሙ ክንሳሕ ናብ እግዚአብሔር ምስተመልሰ እግዚአብሔር በልዓጆኻ መርገም አዳም ዘይብላ ንጽሕቲ ዘርኢ ካብ ባህሪ አዳም ተኸፊላ ኣብ ኣካል ሴም ተቐሪጻ ኣላ ካብ ሴም ናብ ኖህ ካብ ኖህ ናብ ሴም ካብ ሴም ናብ አብርሃም ካብ አብርሃም ናብ ይስሐቅ ካብ ይስሐቅ ናብ ያዕቆብ ካብ ያዕቆብ ናብቶም 11 ደቂ ያዕቆብ ኣይተረትን ታይላ ካብ ይሁዳ ናብ ኢሴይ ካብ ኢሴይ ናብ ዳዊት ካብ ዳዊት ናብ ካባኻ ናብ ሮብዓም ተቐሪጻ ኣላሞ ብድሕሪ እዚ ካብኣ ኣምላኽ ክውለዱ ምስተወልደ ድማ ወገናት ሮብዓም ዝኾኑ ኣይሁድ ነቲ ካብኣ ዝተወልደ ኣምላኽ ቀኒኖም ሰቂሎም ክቐትልዎ እዮም በለ ካብዛ ኣትሒዙ ክሳዕ ምምፃእ ክርስቶስ ዝፍፀም ነገር ነጊሩ ከብክዕ ዓጆኻ ንኣኻ ዝወለደ ህዳዮም ኢሉ ከም ታሪኽ ይነገር ዝተፈተኹም ህዝበ እግዚአብሔር ከምዚ ኣብ ላዕሊ ዝረኣናዮ ወንጌላዊ ቅዱስ ሉቃስ ዘይፀሓፎ ቅዱስ ገብርኤል ዘይተናገሮ ንጽሕተ ንጹሓን ቅድስተ ቅዱሳን ድንግል ማርያም ወላዲተ ኣምላክ ኣብ ዝኾነ ይኹን ጥቕሲ መጽሓፍ ዘይተረፍለ ብናይ ልቢ ወለድ ኣተሓሳስባ ጥራይ ብምጋሶም እቲ መልኣኽ ምስ ኣብሰራ ካብ ሓጢአት ኣዳም ነጽሕት ኢልካ ኣብታ ኣዳ ኣምላኽ ብድፍረት ምዝራብ ምእማንን ምግጋይን ስለምታያለ ወኣቦና ኣዳም ደኩን ብጥንተ ኣብሶ ተታሒዞም ዝበደለን ዘይበደለን ኣብ ፍዳ ሓጢአት ምንባሮም ሐዋርያ ቅዱስ ጳውሎስ ገሊጽዎ ኣዴና ቅድስት ድንግል ማርያም ግና ንጽሐ ስጋ ንጽሐ ነፍስ ንጽሐ ልቦና ዘይተፈልያ ከምኡውን ከምቲ ካብ ኣዳም ኣትሒዙ ክሳዕ ረብዓም ዝተጠቕሱ ምንም እኳ ንሳቶም ጥንተ ኣብሶ እንተለዎም ቅድስት ድንግል ማርያም ግና ፍልይቲ ዘርኢ ኮይና እያ ተወሊዳ ምናልባሽ ብዙሓት ምእማኑ ይሽግሮም ጥንተ ኣብሶ ካብ ዘለዎም ተወሊዳ ክሳዕ ትንሳ ከመይ ኢላ ንሳ ክትነጽህ ካኣለት ብምባል ዝሽገሩ እንተደሃልዮም ዝውሃቦም መልሲ እስመ ኣልቦ ዘይሳሉ ለእግዚአብሔር ንእግዚአብሔር ዝሳኑ ነገር የብሉ ንኣብነት ኣብ ትንቢተ ዳንኤል ምዕራፍ 3 ካብ 1-5 ተጻሒፉ ዘሎ ታሪክ 3 መንእሰያት እስራኤል ምስ ንርኢ እዞም መንእሰያት እዚኦም ብዘይበደልዎ ናብ እቶም ሓዊ እኳ ተደርበዩ ይትረፉ ሓዊ ቃጽሉ ንፀጉሩ ልሶም ክዳኖም እኳ ፍጹም ክስርፎምን ኣይከኣል በአንጻሩ ባልኣ እቶም ኣብ ግዳም ዝነበሩ ሓለውቲ ብሓዊ ክለቕመፁ ነቶም 3 መንእሰያት ፈጣሪኦም ኣብ ውሽጢ እሳት መልኣኽ ሰሪዱ ከም ዝፀሮም ብዛዕባ ቅድስቲ ድንግል ማርያም ድማ እምሊቃነ መላእክት ይጸውዑ ቲያሃ ብእሲተ ከመ ባህሪ ፍሉተ ወግደተ ለውሉደ ሰብ እቱም መድኃኒት ኣብ ሊቃነ መላእክት ነታ ከምዑቅ ባህሪ ጻዕዳን ኩነትን ንደቂ ሰብ መድኃኒት ክትኸውን ሰበይቲ ይጸርዋ ነበሩ ቅዱስ ያሬድ 29 ድጓ መጋቢት በዚ መሰረት እዚ ብመን ፈጣሪ ኣቐዲሙ ብህልናኡ ዘዳለዋ ብጥበቡ ዝዓቀባ ቅዱሳን መላእክቲ ዝሓለዋ ምክንያቱ ንእግዚአብሔር ኣምላኽ ዝሳኣኑ ነገር የርበን ዝብቃል ወይታናን ኣምላኽናን መድኃኒናን ኢየሱስ ክርስቶስ እውን ኣብ ወንጌል እዚ ንሰብ ኣይከኣለን ብእግዚአብሔር ግና ኩሉ ይከኣል እዩ ይብል ጻድቕ እውን ኩሉ ከም እትኽእል እቲ ዝመደብካዮ ነገር ካብ ምግባር ዝክለካ ከም ዘይብሎ ፍለጥኩም ከምቲ ኣዳም መርገም ካብ ዘይብላ ምድሪ ኣዲኡ ዝተረኽበ ድሕሩ ግና ናብ ምድሪ ብስደት ኣዳም ወዳ መርገም ዝመፀ
ወላዲተ አምላክ ቅድስት ድንግል ማርያም ድማ መርገመ ስጋ መርገመ ነፍስ ዘይበፅሓ ንጽሕተ ንጹሓን ቅድስተ ቅዱሳን እያ። ኣቐዲሙ ጥንተ ኣቁሶ ነይርዋ ይተየልና ግና ካብዛ ዳዕረወይቲ ምድሪ ድንግል ማርያም እታ ቀዳመይቲ ምድሪ ትበልፅ ከምባል ይፅናዕ። ከምዚ እንተኮይኑ ከዓ ኣዳም ድሒኑ ተሓሒሱ ናብ ክብሩ ተመሊሱ ምባል ኣይከኣልን። ከመይሲ እቲ ዝተሓተ ነቲ ዝለዓለን ዝበለፀን ናብ ክብሪ ተለይቦ ኣይከኣልን። ስለዚ ቅድስቲ ድንግል ማርያም ቅድስቲ ቤተክርስትያንና ንቅድስቲ ድንግል ማርያም ኃጢአት አዳም ዘይበፅሓ ወኢረክስ ከመ ጥዑር ጽሩየ ገብራ ወኢረክሰት በምንትኒ እንዘፈጠራ ድንግል ንህልናሃ ወድንግል በስጋ ኢላ ትብሎ ምዃኑ በዚህ ነው ዝፍለጥ። ምክንያቱ እምነት ተዋህዶ ንዓድሉ ኣይጋጭን። ኣብ ቅዱሳት መጽሓፍቲ ኣብ ትንቢት ብነቢያት ዝተዋሃበና ኣብ ስብከት ብሃዋርያት ኣብ ትምህርቲ ሊቃውንት ቤተክርስትያን ቅድስቲ ድንግል ማርያም በደል አዳም ዘይረኸባ ወትረ ድንግል በአማላድነታ ምሕረት ትተውብ ንጽሕት ክብርት ቅድስት መድኃኒተ ዓለም እያ ይላል። ወይዘክሩ ስመኪ በኩሉ ትውልደ ትውልድ ስምኪ ንውሉድ ወለዶ ክዝክሩ እዮም። መዝሙር ዳዊት 43:17 ከምዝበሎ ልበ አምላክ ቅዱስ ዳዊት ልደታ ዕረፍታ ዕርገታ ወወዘተርፈ ናይ መድኃኔ ዓለም ክርስቶስ ምሕረት ለውሃትን ናይ ኣዴና ቅድስተ ቅዱሳን ቅድስቲ ድንግል ማርያም ኣማላጅነት ናይ ኩሎም ቅዱሳን ነቢያት ሐዋርያት ሰማዕታት ፍቅር ኣይፍረድና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዛሬ ይሰባህ ስም እግዚአብሔር አምላክነ ወድረ ለተመስዮ ወንሳ ክርስቶስ ቃልዎት ይስማዓልና ቃልዎት ይስማዓልና ስራዓት ድማ እግዚአብሔር አምላክና ሰብረን ተመስገነን ይሁን። እሺ ከም ተቀዲመ ዝሓበርኩም እቶም ብሓባር ንዝምር መዘምራን መዝሙር ከተሂልና ዳወፃና ሰላም ለች መዝሙር ሓቢርና ኣሚንና ንዝምር ንሓባር መዝሙር ዘነሰግድ ለሽ ማርያም
Dramen asker sien si pelong. Pelong. What
شاط مصعب أنا إسرائيل في دستور وصلوا مزمران سلسلة مزمور إسرائيل كريم عندنا بعدنا المزمور مزمار اسمه إسرائيل حيرنا منا نزمر
Amen.